محرته برديته زي ساعة زي بس إحنا لما عند دما كم زي لنا بحساب كنكب قالوا كنكافل الله محرت زحنا نعم لخنا مسكنه እግዚአብሔር መንፈስ ቅዱስ ክረዳና ብንብሎ ዘብለ ኩሉ ክኸብር ኣብ ቅድሚ ኣምላኽ ብጸሎት ክንቀርብ ኢና ኩላትና ብናይ ጸሎት መንፈስ ኮይና ኣምላኽ ንለምኖ بسم أبونا ودنا منفس ቅዱስ ሓደ ኣምላኽ ኣሜን እግዚአብሔር ኣምላኽና ፈጣሪና ሕያዋይ ጓሳ ህይወትና ጽቡቕናን ሰናይናን ኩሉ ድሓና ነትደሊ ብምሕረትካ ብለውሃትካ ብፍቕርኻ ምሉእ ዝኾነ ኣምላኽና መስክነካ ብወድኻ ብየሱስ ክርስቶስ ምስጋና ኩሉ ንዓኻ ንበይንኻ ይኹን እግዚአብሔር ኣምላኸይ እነሆ እዚ ግዜ እዚ ኣባኻ ዝተዋሃበና ኣዝዩ ክብሩ ህበት እዩ በዚ ግዜ እዚ ድማ ብቃልካ ክንሕልፎ ካብ ቃልካ ክንምሃር ካባኻ ክንምሃር እግዚአብሔር መፂና ኣለና እሞ ብንዛረቦ ዘበለ ኩሉ ጎይታ ንስኻ ክትከብር ጎይታዬ ንስኻ ማእከልና ኮይንካ ክትዛረበና ክትምዕደና ክትለብመና ለኸ እግዚአብሔር ካባኻ ዝኾነ ቃል ክንሰምዕ እቲ ቃል ኣምላኽ ዝኾነ ንሱ ቃል ኣምላኽ ይሰምዕ እቲ ቃል ኣምላኽ ዝመፀ ንሱ ቃል ኣምላኽ ይነግር ተጻሒፉ እዩ እግዚአብሔር ኣምላኽ ይረዳእና እንዳበልና ንጽሊ ንዓይን نزم حواتين وزافير أملاخي زهلونا جزي كله بارخلنا سجان ناي سجا حساباتن صد إلو قال كان منفس كان طرح بيوتنا وبلبنا وشتنا كله خفتش كلوت زافير أبو بش ميسوس نسلي إذا تقبر أمون سلزخنكا كم تسفى قالاتكا نبارتكا سلتقبر اللون مسكنكا بس كان خلو داسي خلو أملخو خلو نعاب نولد منفس كدس يخون آمين آمين يا تبو يا بزحبنا آمين الرأي بنا كونس تغيرك الله بنا بتعنبو تاريخ الله هو الرأي كيف ولا شركة ولا إيه اوكي ابزا حلفي ابزا انا دويلا يرا حكيلو راشو منت هو سبحان الله باك حنت في ديول بس حنت في داغ الرأي سلم كعقباي تبدل لمن كان هون كعقباي okay I هذا think غشي خون في اليوم من الوقت I don't think كان اسري مثلا جان جيرس anyhow اوكي هذا الرأي الراي زاويري مسجن حوات كلكم نعم لخنا مسكنو ابزا حلفي بزعبا في زخلو نبتات ابزا حلفي يعني يرنا تي نجزابير هاي نجزابير من قسن مسكار زعنقفو زخلو نغرات قلي مسفحيو لنا يرنا لومي بزعبا كلاي مسات كريستوس إنا معرف شو منته كنرئي أزيو أقداسي عرافيو تي عبي تسفى نقبرو إني تصبيو إيو سلازي بزعبا زخ محاسب بزعبا زخ نمارد ما زي أقداسي قويتنا يسوع كريستوس بزعبا مقلات كنزر تقولنا قويتنا أقدمو بسجا كاب قدست دنجل مريم توليدو تجليتشي يابد عالم زي قال سجا خونة تبايلو تجليتشو أما أخذك سباد دما ترايو كم سب دخيمو تأميو بزح تساقيو تصريفو كل ما كرار رخيو إذا كل دما من تسبات كم زخونة من تنا خمس زخونة
بمثله حتى تنيا سجع تجلسوا التي أبسط نبره كرحق نسونا بنا خمسة قربة أبزي زحلفة متاتنا بزحينا لنا مالتي حجي قلتنا يسوع كريستوس أبز عالم زي مسؤول قدام أي مسات لعنا نمدحان أتي مساء ملاخ تبت يخوز نبره حبرت نمملاس زي أستوعبوا هم قلتنا يسوع كريستوس زي مسؤول قند علامة سب بزغبرو حاتيات ويدما بسنك ودقتنا أدام بس እግዚአብሔር ዝነበሮ ሕብረት በቲኹ ነይሩ ሕጂ ምስ እግዚአብሔር ዝነበረካ ሕብረት እንተደኣ ተበቲኹ እግዚአብሔር ዝደልዮ ዕዮ ክትዓይ ካብ ኣምላኽ ዝኾነ ዕዮ ዓይኻ ንእግዚአብሔር ከተኽብሮን ከተስምሮን ኣይትኽእልን ኢኻ ሓንቲ ቴሌፎን ባትሪ ዝወድእ ቴሌፎን ባትራ ዝሞተ ቴሌፎን ሓይላ ማለት እዩ انت دا سوكيت غير كان ابتي كسحبلو كبا زخل حيلاتي الكتريك نحرا كونتاكت زي غير كايا اتا تليفون موتيا سب دما تشارجرو زتبتخو بينو اب العالم زنبر فطوري نيرو مالت كاب املاخ استفلي مس املاخ حبرت زي بلو وي حنتي قصلي وحنتي چنفر حدا غرب انت دا كابت غوندي تسيرو كابت غوندي زمص كابسور زمص ነገራት ክቅበል ስለ ዘይክእል ክትፈርእ ኣይትኽእልንያ ማለት ፅቡቕ ፍረ ክትፈርእ ኣይትኽእልንያ ስለዚ ንሳ ካብቲ ቀንዲ ምንጫ ተበንጢሳ ኣብ ካሊኣ ክትከብ ትፍትን ዘላ ማለት ሕጂ እቲ ሂወት ሰብ ከም ስለ ዝነበረ ጎይታና ኢየሱስ ክርስቶስ ግና መፂኡ ነዚ ዝጠፍአ ሰብ ነዚ ዝወደቐ ሰብ እንደገና ክመልሶ ውህደቱ ሓድነቱ ክመልሶ ብክርስቶስ ኢየሱስ ዓብይ ዝኾነ ፍቕሪ ኣፍቂሩና እዚ ከዓ ዋጋ ተኸፊልዎ ይብሩኻት ለዚ ዋጋ ተኸፊልዎ ኢየሱስ ክርስቶስ ሰብ ብምዃን ኣብ መስቀል ብምማት ንብዘሉ ሓጢኣትና ኣብ ዝባኑ ብምፅዓን ብምፃር ብምስሊ ሓጢኣተኛ ስጋ ኢሉ ቃል ኣምላኽ ብኸምዚ ኩነት እዚ ክርስቶስ ኢየሱስ ምእንቲ ኩላትና ኣብ መስቀል መይቱ እንታይ ክገብር እዩ እንደገና ንዓና ክሐድሰና ብደሙ ክሓፅበና ዕዳና ክኸፍለልና ንሕና ድማ ኣቦ ኣባ ዝብል መንፈስ ውልድነት ክንቅበል ክንክእል እዚ መንፈስ ውልድነት እዚ ክንቅበል ኣለና ምስ ግዜ እግዚአብሔር ኣቦኻ ክኾን ኣለዎ ንስኻ ድማ ውሉዱ ክትኮን ኣለካ ሕጂ እዚ ዝርከብ ከዓ እቲ ብክርስቶስ ኢየሱስ ዝኾነ ናይ ድሕነት ነገር እዩ እዚ ኩ ተፈፂሙ እዩ ሕጂ ንሕና ኣብዚ ዝተፈፀመ ነገራት ኢና ንነብር ኣብ ግዜ ምፅኣት ኢየሱስ ክርስቶስ ግን ከምቲ ንድሕነት ዝተገለጸ ኣገላልፃ ዘይኮነ ብዓይቢ ሓይልን ክብርን ግርማን ስልጣንን ይክግለጽ እንሱ ብዓቢ ሓይሊ ብክንገር ዘይከኣለ ብክግለጽ ዘይከኣለ ግሩም ዝኾነ ግርማ ይክግለጽ ክመጽእ ከሎ ቅድሚ ሕጂ ክመጽእ እንከሎ ነቲ ዝወደቐ ሰብ ከልዕል ነቲ ድኹም ስጋና ተዋሃሂዱ ኣብ መብልዒ ማለት ኣብቲ ዝተሓተ ቦታ እዩ ክርስቶስ ኢየሱስ ደቂሱ ተመላለሱ ሪኢኹም ኣብ መወዳእታ ግን ከምኡ ኢሉ ይኮነ ዝመጽእ ንፍርዲ እዩ ዝመጽእ እቶም እግዚአብሔር ዝደልዮ ህይወት ሒዞም ዝጸንሑ ማለት ብወዱ ብኢየሱስ ክርስቶስ ማለት ኣብኡ ዝነበሩ ኣብ ክርስቶስ ዝነበሩ ህይወትና ካብ ብኣምላኽ ዝኾነት እያ ንኣምላኽ ኣብ ኣምላኽ ክንነብር ድማ ዝመጸና ኢና ስለዚ ህይወት ሒዞም ዝጸንሑ ናይ ዘለዓለም ህይወት ክህቦም ከሎ እቶም ሓጣን ግና ወይቶም ረስያን ኣብናት ናይቲ ናይ ዘለዓለም ሓዊ ዝድርበይሉ እዋን ክኸውን እዩ ማለት እዚ ከዓ ዘለዓለም ዝኸውን ነገራት እዩ ዘለዓለም ዝኸውን ነገራት እዩ ስለዚ እቲ ምጽኣት ናይ ጎይታና ኢየሱስ ክርስቶስ ንሕና ማሕደር ኣምላኽ ኣብ ማእከልና ዝነብረሉ ፀሓይ ተፈጥራዊ ፀሓይ ብርሃን ከብርህ ዘይደልየሉ ፀሓይና ክርስቶስ ብርሃና ክርስቶስ ብማቴሪያላዊ ነገራት ብግዚያዊ ነገራት ክንሕጎስ ዘይንደልየሉ ሓጎስና ክርስቶስ ደስታና ክርስቶስ ዝኾነሉ ዓለም እዩ እቲ ክርስቶስ መፂኡ ንዓና ዝስልመና ወይ ድማ ንዓና ዝወስደና ማለት ብዛዕባ እዚ ናይ ምጽኣቱ ኣብ መጽሓፍ ቅዱስ ብዙሓት ትንቢታትን ታትና ኣለዉ የመ ብዛዕባ ምጽኣት ኣብ ብሉይ ኪዳን ዘለዉ እንተሪና ክንጠቅስ ንኽእል ኢና ንኣብነት كبزي بهاور نجار زخونة سايكون أملاخ هاو بهاور بها نجار يلو كل نسو كم مدوبن كم فقارن زجبر أملاخ يبروخان أملاخ سي
أبدا على بزي ما تصيب بقى أي مدحان زي أسكت حيش كم جار ما خجبر دحان كلا خبزي أس زيات حيش إيلوز جبر نجار هلا حري يقولون زرود دخونا له مالتي ما يت أملاخ سبا يكونن أملاخي سبي سب لازم بتما بقولي كلام نبرو قليش وين أبي يهودا أنت اللي مراب حدا هنوك اتسابع عيكاب أدم نزياتهم إنه هو قويتان خلاتهم كفردهم إلو مسألافات قدوسان مسيو الله نتهم فرحات እግዚአብሔር ዘይብሎም ኩላቶም ድማ ብዛዕባ እቲ ዝገብርዎ ኩሉ እከይ ግብርን ብዛዕባ እትን ሓጥእን ገፋዕን ብዛዕባ እተዛረብዎ ዘበለ ኩሉ ዘረባ ድርቅና ክቐጽዖም እዩ ኢሉ ተነበየሎም ብምባል እቲ ሄኖክ ከም ተዛረበ ይሁዳ የምፅማ እዚ ሄኖክ ክንደይ ወለዶ ኢልዎ ሸባዓይ ወለዶ ካብ ኣዳም ካብቶም ቀዳሞት ኣቦታት እዩ ማለት እዩ እዚ ከምኡ ኢሉ ከም ተዛረበ ቃል እግዚኣብሔር ይነግረና ብዛዕባ ምጽኣቱ ዝዛረብ ጥቕሲ እዚ ምጽኣቱ ከምቲ እግዚኣብሔር መንፈስ ቅዱስ ዝገለጸሎም ቅዱሳን ኣቦታትና ኩሎም ብመንፈስ ቅዱስ ተመሪሖም ዝጽሓፍዎ እዩ ኣብዛ ናይ ጴጥሮስ ዘላ እንተንበብናያ ኣዝያ ጽብቕት እያ ቀዳማይ ጴጥሮስ ካልኣይ ጴጥሮስ ምዕራፍ ክልተ ምዕራፍ ሓደ እታ ሓደን ኣዝያ ኣገዳሲ ጥቕስላ ካብ 20 ክንብባየ ቅድሚ ኩሉ ይብል ቃል እግዚኣብሔር ቅድሚ ኩሉ ኣለኹም ዶምሳይ ቅድሚ ኩሉ ነቲ ኣብ ቅዱስ መጽሓፍ ዘሎ ትንቢት ሓደ ብናይ ርእሱ ኣተሓሳስባ ክትርጉሞ ከም ዘይኽእል ፍለጡ ቅድሚ ኩሉ እዩ ዝብል ቅድሚ ኩሉ ክንፈልጦ ዘ እንታይ ዘሎ ቅዱስ ጴጥሮስ ክንፈልጦ ዘርኢ ዘሎ ቅዱስ መጽሓፍ ዘሎ ትንቢት ብናይ ሓደ ሰብ ብናይ ገዛ ርእሱ ኣተሓሳስባ ክትርጉሞ ከም ዘይኽእል ፍለጡ ስለምንታይ ተባሂሉ ከመይ ትንቢት ሰባት ብመንፈስ ቅዱስ ተመሪሖም ካብ ኣምላኽ ዝተዛረብዎ እምበር ኮቶ ብፍቓድ ተመፂኡ ኣይፈልጥን እዩ ስለዚ ካብ ኣምላኽ ብመንፈስ ቅዱስ ንነቢያት ዝተዋሃበ ስለ ዝኾነ ኣምላኽ ድማ ሓቀኛን እሙንን ስለ ዝኾነ ንሱ ነቲ ዝበሎ ይገብሮ ከምቲ ዝበሎ ድማ ይኸውን ማለት እዩ ከምቲ ዝበሎ ከምኡ እዩ ዝኸውን ኣብ ጢሞቴዎስ ክዛረብ ከሎ እውን ሓደ ቃል ኣሎ እንታይ ኢሉ ከምዚ ኢሉ ኣሎ ኣብ ካልኣይ ጢሞቴዎስ ምዕራፍ 2 ከምዚ ኢሉ ንሕና እሙናት እንተዘይኮንና ንሱ ንርእሱ ክኽሕል ስለ ዘይኽእል እሙን ኮይኑ እዩ ዝመጽእ ኢሉ ቃል እግዚኣብሔር ንሱ እንታይ ኮይኑ እዩ ዝነብር እሙን ኮይኑ እዩ ዝነብር ኢሉ ቃል እግዚኣብሔር ስለዚ እግዚኣብሔር እሙን እዩ ከም ዝበሮ ከምኡ ይገብር ይብል ይኸውን ዛሲት በቃ ወዲያሉ ኣብ መዝሙር 50 እንታይ ኢሉ ንሱ ንህዝቡ ምንቲ ክፈርድ ነቶም ብመስዋእቲ ገይሮም ምሳይ ኪዳን ዝኣተው ቅዱሳነይ ኣኩብለይ ኢሉ ንሰማያት ኣብ ላዕልን ንምድሪን ይጽውዕ ኣሎ ይብል እንታይ ክገብር ምእንቲ ክፈርድ ጎይታና ኢየሱስ ክርስቶስ ክፈርድ ክመጽእ ብሩኻት ስለዚ እዚ ዝተነበዮ ትንቢት ብዛዕባ ምጽኣቱ ዝነግረና እዩ ኢሳይያስ 9 እውን ብፍርድን ብጽድቅን ካብ ሕጂ ክሳዕ ዘለኣለም ምእንቲ ኸጽንዓን ከቁማንሲ ኣብ ዝፋን ዳዊትን ኣብ መንግስቱን ዕቤት ግዝኣቱን ሰላሙን መወዳእታ የብሉን ቅንኣት እግዚአብሔር ጎይታ ሰራዊት ነዚ ክገብር እዩ ኢሉ ቃል እግዚአብሔር ሕጂ ብምንታይ ብፍርድን ብጽድቅን ካብ ሕጂ ክሳዕ ዘለኣለም ምእንቲ ኸጽንዓን ከቁማንሲ ኣብ ዝፋን ዳዊትን ኣብ መንግስቱን ዕቤት ግዝኣቱን ሰላምን መወዳእታ የብሉን ቅንኣት እግዚአብሔር ጎይታ ሰራዊት እዚ ክገብር እዩ ብምባል እግዚአብሔር ፍርዲ ብእትፍዱስ ፍትሓዊ ዝኾነ ፍርዲ ከም ዝኾነ ከም ኣብዚ ዓለም እዚ ብዙሕ ፍትሒ ዝጎደሎ ፍርድታት እዩ ዘሎ ፍትሒ ዝጎደሎ ፍርድታት እዩ ዘሎ ናይ ብሓቂ ፍትሓዊ ዝኾነ ኣምላኽ በይኒ ጎይታና ኢየሱስ ክርስቶስ እዛ መስቀል ኣርኢና እዩ ኣምላኽ ንሓጢኣት ክቐጽዖ ኣለዎ ንሓጢኣት ክቐጽዖ ኣለዎ ምክንያቱ ዓስቢ ሓጢኣት ሞት እዩ ዓስቢ ሓጢኣት መቕጻዕቲ እዩ ኣምላኽ ጻድቕ ስለ ዝኾነ ብሩኻት ጻድቕን ማለት ሓቀኛ ፈራድን ሓቀኛ ኣፍቃርን ምሕረተኛን እዩ እግዚአብሔር ንሰብ የፍቅሮ እዩ ግን እዚ ሰብ እዚ ምስ ሓጢኣት ተዋሃሂዱ ዘሎ ሰብ እዩ ኣብ ሓጢኣት ዝነብር ዘሎ ሰብ እንታይ ይግበር እግዚአብሔር እኮ ጭንቁ እኮ ይከይኑ ብሩኻት
سيزنيرو نبزل حاتياتنا كريستوس أبزبانو تسعنو أملاح دمان مغرف تحليف حيوان كريستوس يوسا كندانا تغريفو أب كندانا تقزيفو أب كندانا تخطكيتو منات حاتيات قطع اللو عصب حاتيات موت تصحفي كريستوس بفقادو نز نغرات تقبيل خموت اللو موت كوي قبوني نسو أب حنت إنكن زي جبره بلل زي جبره نيرو جن حاتيات قطع اللو أملاح نسب يفكرهم سلازخونه كمحرم دليو ስለዚ እዚ ሓጢኣት ኩሉ ኣብ ወዱ እቲ መቕፃዕቲ ኣውሪድዎ እቲ ፍርዲ ኣምላኽ እቲ ፍትሓውነት ኣምላኽ ኣብ መስቀል ተገሊጹ ኢየሱስ ክርስቶስ ክንዲ ሓጢኣትና ሞይቱ ንፅድቅና ድማ ተንስኡ ምሕረት ረኺብና በዚ ብሩኻት ዝፋን ብምሕረት ክትከል ከምኡ እውን ዝፈርድን ቅንዕና ዝደልን ጽድቂ ንምግባር ዝፈልጥን ብሓቂ ኣብ ድኳን ዳዊት ክቕመጥ እዩ እዚ ዘላለም ኣብ ድኳን ዳዊት ዝቕመጥ ዝነግስ ጎይታና ኢየሱስ ክርስቶስ እዩ ፍርዲ ኣምላኽ ምዃኑ ከዓ ዘርእየና ኣሎ እዩ እንታይ ኢሉ ኣብ ዳንኤል ኣብ ኢሳያስ 66 ኩራኡ ብነድሪ መግናሕቱ ከዓ ባህላሃል ተሓዊ ክፈርድ እዩ ኖ እግዚኣብሔር ብሓዊ ክመጽእ እዩ እንታይ ክመጽእ ብሓዊ ክመጽእ ሰረገላታት እውን ከም ህቦ ብላ ክኾና እያ እግዚኣብሔር ንነፍሲ ወቅ ስጋ ዝለበሰ ብሓውን ብሰይፍን ፈርዶም እዩ እሞ እቶም እግዚኣብሔር ዝቐትሎም ብዙሓት እዮም እዚ ኣብ መወዳእታ ፍርዲ ነቶም ዓመፀኛታትን ለስያንን ናብ ናይ ዘለዓለም ሓዊ ከምዚ ድርብዮም ዘረዳእና ህያው ቃል ኣምላኽ እዩ ዳንኤል እውን እነሆ ወዲ ሰብ ዝመስል ብደበና ሰማይ ይመጽእ ነበረ ኢሎ ኩላቶም ኣህዛብን ወገናትን ቋንቋታትን ከገልግልዎስ ግዝኣትን ክብርን መንግስትን ንዑ ተዋሃበት ግዝኣቱ ዘይተሓልፍ ዘለዓለማዊት ግዝኣት እያ መንግስቱ እውን ኮቶ ኣይክጠፍእን እያ ኸኢሉ እዚ መን እዩ ክርስቶስ ወዲ ኣምላኽ ማለት እዩ ስለዚ ብዛዕባ ምጽኣቱ ቃል እግዚኣብሔር ብዙሕ እዩ ዝዛረብ ብዙሕ ዝዛረብ ቃል እግዚኣብሔር ኣብ ብሉይ ኪዳን ነቢያት ብዙሓት ተዛሪቦም እዮም እሱ መፂና ዓለም ከም ዝፈርድ ኣብ መጻጽኡ ድማ ከመይ ከም ዝኾነ ነጊሮምና እዮም ብዛዕባ ምጽኣት ኣብ ሓድሽ ኪዳን ዘለዎ ትንቢታት እንተሪእና እውን ጎይታ በዓሉ ወዲ ሰብ ክሳዕ ዝመጽእ ከተማታት እስራኤል ከም ዘይትውድእወን ብሓቂ ይብለኩም ኣለኹ እንታይ ክሳብ ዝገብር ክሳዕ ዝመጽእ መን ጎይታና ኢየሱስ ክርስቶስ ባዕሉ ተዛረቦ ከም ዝመጽእ ዝነግረና ቃል እዩ ማለት እዩ ማቴዎስ 16 እውን ኢየሱስ ከዓ ንስኻ እኳ በልካ ድሕሪ ሕጂ ግን እዩ ጲላጦስ ዘረኸ ኣሎ ድሕሪ ሕጂ ግን ወዲ ሰብ ኣብ የማን ሓይሊ ተቐሚጡ ብደበና ሰማይ ክመጽእ እንከሎ ክትርእዩ ኢኹም እብለኩም ኣለኹ ኢሉ ኣብ ቅድሚ ቀያፋ ሊቀ ካህናት ዝመስከሮ ቃል እዚ ጎይታና ኢየሱስ ክርስቶስ ወዲ ሰብሲ ኣብ የማን ሓይሊ ተቐሚጡ ብደበና ሰማይ ክመጽእ እንከሎ ክትርእይዎ ኢኹም ሽዑ ወዲ ሰብ ብብዙሕ ሓይልን ግርማን ብደበና ክመጽእ እንከሎ ክትርእይዎ ኢኹም ኸኢሉ ማርቆስ 16 ኣብ 16 ቀፂሉ እውን እቲ በዓል ቤት መዓስ ከም ዝመጽእ ኣይትፈልጡን ኢኹም ጎይታ መዓስ ከም ዝመጽእ ወላ ሕጂ ክኾን ይኽእል ኣይንፈልጥን ኢና እሞ ወይ ምሸት ወይ ፍርቂ ለይቲ ወይ ደርሆ ነቆ ወይ ከዓ ንግሆ ብድንገት መጽኡ ደቂስኩም ካይረኽበኩም ስለዚ ንቑሑ እዩ እንታይ ማለት ምድቃስ መንፈሳዊ ሞት ሞይትኩም ካይትጸንሑ ኩሉ ግዜ ነፍስኹም ኣብ ሕብረት ምስ እግዚኣብሔር ሕብረት ዘለዋ ክትከውን ክትክእል ኣለዋ ነፍስና ምስ እግዚኣብሔር ሕብረት ጌራ እትነብርን እትመላለስን ክትከውን ኣለዋ ምክንያቱ ክርስቶስ ኢየሱስ ሕብረትና ምእንቲ ክጥዒ ምስ ኣቦ ዘለና ሕብረት ምስኡ ዘለና ሕብረት መታን ክጥዒ እዩ ምንታና ዝኹሉ ዝመጽእ ማለት እዩ ዮሃንስ ከም ኢሉ ሕብረትና ምስ ኣቦን ምስ ወዲ ኢየሱስ ክርስቶስን ኢሉ ኣብ ሉቃስ 9 ከዓ ብኣይን ብቓልይ ዝሓፍር ዘበለ ሰብ ብግርማኡን ብግርማ ኣቦኡን ብግርማ ቅዱሳን መላእኽቱን ክመጽእ እንከሎ ብኡ ክሓፍር እዩ ጎይታ ክመጽእ እዩ ብግርማኡን ብግርማ ኣቦኡን ብግርማ ቅዱሳን መላእኽቱን ተዓጅቡ ኢየሱስ ክርስቶስ ክመጽእ እዩ እዚ ጎይታ ክመጽእ እዩ ማራናታ ቶሎ ነዓ ጎይታ ኢየሱስ ክመጽእ እዩ ብሩኻት ንሱ ክመጽእ እዩ መንግስትኻ ከምቲ ፈቃድካ ከምቲ ኣብ ሰማይ ከምኡ ናብ ምድሪ ይኹን ኢልና ክንውጅ ከለና እንታይ መንግስትኻ ትምጻእ ኢና ንብል መንግስትኻ ትምጻእ ፈቃድካ ከምቲ ኣብ ሰማይ ዝኾነ ከምኡ ድማ ኣብ ምድሪ ይኹን ምድሪ እዚ ምድሪ እዚ ይኮነን ምድሪ ንሕና ኢና ሰብ ካብ ሓመድ ምድሪ ዝተፈጥረ ፍጡር እዩ ስለዚ ኣብ ህይወትና ፍቃዱ ክኸውን ኣብ ህይወትና ኣብዚ ኣካላትና ፍቃድ ኣምላኽ ከንፀባርቕ ነዚ ኢና ንጽሊ ኩሉ ግዜ ማለት እዩ ስለዚ መንግስቱ ክትመጽእ እያ መንግስቱ ክትመጽእ እያ ጎይታና ኢየሱስ ክርስቶስ ብክብሪ ክመጽእ እዩ
اسوق مزن كله لومي نعو نسوم زك شيشو نسنعو نيسوس زي امنو اكورا تمليسو من بيت كريستيان كعنو حخ زبلو اتوم ناي امضخ ناي بحق على زبهالو زساغو صباح نغوغنا خرسوس كمسيو او يسوس كمسيو نسو نبزل نبعات كابا عينتم كدرزي وتباي قال እግዚአብሔር ተነጊርና እዩ ንሱ ነቶሚ በፍቅሩ ተደሪኾም ኣብዛ ዓለም ዝነብሩ ስለስሙ ምንቲ ጽድቂ ስደዱ ዝጠምዩ እሳቶም ክርስቶስ ኢየሱስ ክመጽእ ብግርማ ብኽብሪ ክመጽእ ከሎ ኣብ ኣየር ብደበና ክቕበልዎ እዮም ክርስቶስ ኢየሱስ ክመጽእ ናይዚ ምጽኣት እቲ ዝዓበየ ምጽኣት እቲ ዝዓበየ ተስፋና ክርስቶስ ክመጽእ እዩ መጺእ ክወስደና ናብ ናይ ዘለዓለም ቤትና ክወስደና ማሕደር ኣምላኽ ኣብ ማእከልና ክኸውን እሱ ብስጋና ኣብዚ ማእከልና ሓዲሩ ተመላለሲ እሞ ሕጂ ድማ ነፍስና ትናፍቆ ሓጎስና ሙሉእ ኣይኮነን ዘሎ ደስተና ኣብዚ ዓለም ሙሉእ ኣይኮነን ዘሎ ምድሓና ሙሉእ ኣይኮነን ዘሎ ስጋና እውን ምድሓን ይደሊ እዩ ህይወትና ኣብዚ ዓለም ዝተፈራረቀ እዩ ኢየሱስ ክመጽእ ኣለዎ ምክንያቱ ኩሉ ናብ ምልኣት ክቅየር እንተደኣ ኮይኑ ምልኣት ክርስቶስ ምስ መጽእ ነገራትና ብነገራት ኣይኮናን ንሕጎስ ነገራት ኩሉ ካብና ይጠፍእ ኢየሱስ ጥራሕ ኢና ባና ዝቐርብ ንሱ ብርሃንና እዩ ንሱ ሰላምና እዩ ንሱ ጽባቐና መልክዕና እዩ ንሱ ሓጎስና ንሱ ደስታና እዩ ንሱ ብርታዓና ንሱ ሓይልና እዩ ሽዑ ነቲ እቲ ሕጂ ብእምነት እንሪኦ ዘለና ጎይታ دحراي بقطع إنا نريو بقطع إنا شو نريو إمنت نتي زير ريخة تقعزو قعزي هجهم ينزلنا كايرانا نتي زير تون كايرا أيزا أمن بسآن بتبهايرو أبزبس النازي نازلنا كرسوس يسوس من ترى خمسة سقلة أبسما أبي من أملاق تقميتو خمزلو كفرد كم زبط نزي بإمنت أمين أول مراناتها يسوس نعان بلو مايتي زي إمنت نايب زي إمنت نايب مسمت أجنا شعو كريهنا ويوهانس كايلو سي عمل أختو كزارب كله أجزابير كم زيو زبلنا ولد أملاق تبهلنا أنس ولد أملاق تبهل خصوع ولد أملاق تبهلنا خصوع سي برخات كلاتنا إتا أملاق إتا أبو كما يزبل فقري كم زلقسلنا مرأيو لنا على أجزابير ولد أملاق تبهلنا من خصوع سي زابير أبو كمي زبالة فقري كم زلقسلنا مرأيو أو زلقسيو زي وهباتي برخات سلز قبانا يكونن حوي سلز قباك يكون كان سلز قباك يكون كان باك أملاخ وهباتي بك أفكرك نسخي موت نقلقي نسخا موت نقلقها أنا موت كله قال زابيركم إلنا جنا حتى أن كلنا جنا بزعبو زين حسب كلنا جنا خبر حقنا نحنا أبسقاونتنا أب علماونتنا توحيدنا خلنا احنا جنا حتى انكلنا كريسوس ابكن دانا ميتو اذا فقر زي املاخنا فقر بزي اريو الي يوحنس ولد املاخ تبيلنا من انت خنصوا اتابو كم يزبل فقر خمز لقسلنا مرأيو بروخات رأيو بونت رأيو نز فقر زي رأيو سب نز فقر زي اندر اريو فقر خاوي يملئ نسبات ما فقر يهب املاخ يملأكات رح يكونن فقر املاخ عم لب خايف فسسيو بروخات ناب كريسوس كنت امتن كلنا ناب كريستوس كنت أمتن كلنا عينتنا نابوك خنا خلوها فقر أملاخ نملت راح يكونان أستوعلكم نملت راح يكونان مملات راح ندرا خينو نعخات راح تخون مايتي مفساس كله نخالخ ختب متان سلازي باولوس أبروم يخزار كل معرفة مشي بمن نفس قدوس فقر أملاخ أب لب ناسي أو حزو يلبك فساسا يلو قال أملاخ سلازي زي فساسا فقر أملاخ يزلنا نعنا ناو كنت أمتن كلنا فقرو يملأنا يفسس شعو ناس سبات نام نقربهم زبلسي كل جزء تنوبه فقري تنوبه حيوانات تنوبه لقسي تنوبه كل تناي من فز كل زبالي بان مايتي كم يزبل فقر همز لقسلنا مرأيو لقسي إزي برو هذا لقسي سيقد بقى لقسي أوه قلت أملاخينا علوم نعوس لزي فلطته نعنا زي تفلت النايل شو عنتاي خدته عند فقراته حجي ولد أملاخنا حجي انتهينا ولد أملاخنا انتهي كمن نخون جنا أيتقلتن كلام ولد أين برنان نحنا نزرنا بلاجنا خاب ديابلو زر تقبلنا موت ما فرينا إنان أملاخنا خاب لعلي وليدنا سبك داقماي خاب لعلي انت زيت وليدو
መንግስቲ ኣምላኽ ከኣትዋ ዝኽእል የለን ተባሂሉ ቃል እግዚኣብሔር ስለዚ ብጥንቀት ካብ ጎይታ ተወሊድና ብጥንቀት ናብቲ ኣብ መስቀል ዘፍሰሰዶሙ ሓቢርና ብኡ ውሉድ ኣምላኽ ክንከውን በቂዕና ካብ ዘይጠፍእ ዘርኢ እዚ ዘርኢ እዚ ተወሊድና ስለ ዝኾንና ሕጂ ዘርእና ሕብረትና ምስ መን ምስ ኣቦ እዩ ውህደትና ምስ ኣቦ እዩ ሕጂ ውሉድ ኣምላኽ ኢና ኢሉ ቃል እግዚኣብሔር እንታይ ከም እንኸውን ገና ኣይተገለፀን ዘሎ ምዝ ክርስቶስ ምስ ዝግለጽ ግና ከምታ ዘለዋ ኣስተውዕልኩም ሩኻት እጂ ከምታ ዘለዋ ክርስቶስ ምስ ዝግለጽ ግና ኢየሱስ ጎይታ ምስ ዝግለጽ ግና ክግለጽ ከሎ ምንታይ ክግለጽ ኢልናዮ ብእልፊ ኣላፋት ቅዱሳን መላእኽቲ ተዓጅቡ ብግርማ ብስልጣን ብሓይሊ ክግለጽ ከምታ ዘለዋ ክንሪኦ ኢና ንዕኡ ከም ንመስል ንፈልጥ ኢና ብእውነት እዚ ፍቕሪ እዚ ሳይመርኸና እዚ ናፍቆት እዚ ክህልወና ይግብኦን ምጽኣት ናይ ጎይታ ክናፍቆ ዝግባአና እዩ እንታይ ክተርፈካ ኣብዚ ዓለም እዚ ኩሉ ግዜ ንምጽኣት ዝሰዳለና ክንኮን ይግባአና እዩ ሓደ ካብቲ ኩላትና ዘንጊዕናዮን ደቂስናዮን ዘለና ብዛዕባ ምጽኣቱ ኣይንሓስብ ኢና ብዛዕባ ምጽኣቱ ዘይተሓስብ እንተደኣ ኮይንካ ሓሳባትካ በቲ ማተርያላዊ ነገራት ብዓለማዊ ነገራት እዩ ዝመልእ ስለዚ እትኸገብር ናብልካ ፍቆዶ ትኸይድ ኩሉ ትበፅሕ እሞ እስቲል ግን ውሽጢ ሃጓፍ እዩ ቃል እግዚኣብሔር ግን በንጻሩ እንታይ ዝብለና ቃል እግዚኣብሔር ከምዚ ዝብለና ብእውነት ከምዚ ኢሉና ቃል እግዚኣብሔር ናይ ጎይታና ኢየሱስ ክርስቶስ ኢሉ ኣብ ቀዳማይ ቆሮንቶስ ምዕራፍ 1:7 ናይ ጎይታና ኢየሱስ ክርስቶስ ምግላጽ ኣብ እትጽበዩ እንታይ ናይ ጎይታና ኢየሱስ ክርስቶስ ምግላጽ ኣብ እትጽበዩ ዝጎድለኩም ወህበት ጸጋ የልቦን ኢሉ ቃል እግዚኣብሔር ዝጎድለኩም ወህበት ጸጋ የልቦን ኢሉ ረኹም ዝጎድለና እኮ ናብኡ ስለ ዘይንጽበ እዩ ዝጎድለና ኩሉ ግዜ ኣብ ህይወትና ውሽጥና ባድነት መሊኡ ዝነብር ውሽጥና ተጨኒቑ ዝገርም ቃል እግዚኣብሔር ብዛዕባ ጽባሕ ተጨንቑ ይብለና ንሕና ግና ብዛዕባ ጽባሕ ጭንቕ ንሓድር ንውዕል ብዛዕባ ዝሓለፈ ክንጭንቕ ንውዕል ቃል ኣምላኽ ይብለና ድሌትኩም ዘበለ ብጸሎትን ብልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ተጨንቑ ይብል ቃል እግዚኣብሔር ንሕና ግና ንጭንቕ ኣእምሮና ክንትኩሶ ንደሊ ቃል እግዚኣብሔር ግና ይብለና ኣሎ ናይ ጎይታና ኢየሱስ ክርስቶስ ምግላጽ ኣብ እትጽበዩ ዝጎለኩም ውህበት ጸጋ የልቦን ኢላ ቃል እግዚኣብሔር ዝገርም እዩ ብመዓልቲ ጎይታና ኢየሱስ ክርስቶስ ብዘይ እንታ ክትኮኑ ክሳዕ መወዳእታ ከጽንዓኩም እዩ ናብኡ ክትጥምት እንከለኻሲ ኩሉ ሓላፊ ምዃኑ ስለ ትፈልጥ ብሓላፊ ነገር ኣይትታለልን ኢኻ ኣብዚ ዓለም እዚ ክትነብር እንከለኻ ዝኾነ ይኹን ክትጥቀም ከለኻ ስለ ዘድልየካ ጥራሕካ ትጥቀም እምበሪ ንሱ ዘይብለይ ኢልካ ትጭንቐሉ ጉዳይ የብልካን ባቃ እቶም ብንብረት እዚ ዓለም እዚኣ ዝጥቀሙ ከም ዘይጥቀሙ ኮይኖም ይንበሩ ጽሑፍ እዩ ስለዚ ብመዓልቲ ጎይታና ኢየሱስ ክርስቶስ ብዘይ እንታ ክትኮኑ ክሳዕ መወዳእታ ከጽንዓኩም እዩ ክሳዕ መወዳእታ ክትጸንዕ ብዘይ እንታ ክትነብር ዘኽእለካ እንታይ እዩ ተተባሂሉ ምጽኣት ጎይታና ኢየሱስ ክርስቶስ ኩሉ ግዜ ንዚ ክትሓስብ ኣለካ ኩሉ ግዜ ነዚ ክትሓስብ ክትከኣል ኣለካ እቲ ምስ ጎይታና ኢየሱስ ክርስቶስ ወዱ ሕብረት ምእንቲ ክህልወኩም ዝፀዋዓኩም ኣምላኽ ኢሉ ቃለምና እሙን እዩ እንታይ እዩ እሙን እዩ እግዚአብሔር እሙን እዩ ብእውነት እግዚአብሔር እሙን እዩ ብዙሕ ብዛዕባ ምጽኣት ዘርብ ጥቕስታት እውን ኣለና ኣቱም ሰብ ገላትያ ኢልዎም ኣብ ጉራ ሐዋርያ ድማ ምዕራፍ 1 ጎይታን ላዕሊ ክትጥምት ከሎ ምስ ረኣይዎ ክዓድር ከሎ ማለት እዩ ተመላእኽቲ ተገሊጾም ኣቱም ሰብ ገሊላ ስለምንታይ ናብ ሰማይ እናጠመጥኩም ደው ኢልኩም ዘለኹም እዚ ናብ ሰማይ ዝዓረገ ኢየሱስ ከምቲ ናብ ሰማይ ክዓርግ ከሎ ዝረኣኽምዎ ከምኡ ገይሩ ከዓ ክመጽእ እዩ በልዎም ይብል ቃል እግዚኣብሔር ክመጽእ ኢየሱስ ክመጽእ እዩ ጎይታ ንሱ ናብ ሰማይ እንቋዕ ኸደ ንሱ ናብ ላዕሊ እንቋዕ ኸደ ምክንያቱም ሃይርኩም ኣብ ናይ ትምህርቲ ድሕነት እንድዒ ከመይ ኣስተምቲ ኮንኩ ኣይፈልጥን ኣብ ትምህርቲ ድሕነት ብዛዕባ ናይ መንፈስ ቅዱስ ትምህርቲ ውህበታት ስራሕን ውህበታት መንፈስ ቅዱስን ዝብል ኣለዎ ኣብኡ ትምህርቲ ኣሎ ጎይታ እንታይ ኢሉ ብዛዕባ መንፈስ ቅዱስ ኣነ እብለኩም ኣለኹ ኢሉ ናብ ኣቦ እንትኸድኩ ይሕሸኩም ኣነ እቲ ንዓኹም ክገብረልኩም ዘድሊ ነገራት ኩሉ ገይረልኩም እየ ኩሉ ፈጺመልኩም እየ ንዓኻትኩም ዘይገበርክዎ ኣብዚ ምድሪ እዚ ወላ ሓደ የለን
وأبوي ذهب كان نعيو كله فتصيمه أبزم مدرزي أخبيره كائن اتنسب زلي كله فتصيمه إيه كريستوس يسوس أمسك الكوين دما تفتصيمه يدو بطرس دما اتني هوتنا منفساونتنا زدلو كله هيولنا يخايل واو انتم اخواتي اذا قال املاك نستنتن خلنا املاك نمجب كلنا قال እግዚአብሔር مدهانيتي قال እግዚአብሔር ناي كل مدهانيتي كل نغرات ناي زفتحنا ስለዚህ لهم እዚ ናብ ሰማይ እናጠመጥኩም ደው ኢልኩም ዘለኹም ካባኻትኩም ናብ ሰማይ ዝዓረገ ኢየሱስ ከምቲ ናብ ሰማይ ክዓርግ ከሎ ዝረኣኽምዎ ከምኡ ገይሩ ከዓ ክመጽእ እዩ በልዎ ክመጽእ ኢየሱስ ክመጽእ ኢየሱስ ኢየሱስ መራናታ እዛ እንጌራ በትበልዕዋ እዛ ጽዋ እዚኣ ብእትሰትይዋ መጠን ገዛዕ ጎይታ ዝመጽእ ሞቱ ክትነግሩ ኢኹም ካይዱ ክሳብ ምንታይ ጎይታ ክሳዕ ዝመጽእ ንሱ ክመጽእ እዩ ንሱ ክመጽእ እዩ ኣብ ሮኣንካ እንታይ ኢሉ ከምኡ ከዓ ኢሉ ከምኡ እቲ ንሓጢኣት ብዙሓት ከርሕቕ ሓንሳብ እተሰወየ ክርስቶስ ንምድሓንቶም ዝጽበይዎ ካልኣይ ግዜ ብዘይ ሓጢኣት ክግለጽ እዩ ብዘይ ሓጢኣት ክግለጽ እዩ ብዘይ ሓጢኣት ክግለጽ እዩ ንሱ ክመጽእ ከሎ ንፍርዲ እምበር ሓጢኣት ንኸድሕነና ይኮነ ዝመጽእ ኦሮዳ ብዘድሕን ናይ መድሓኒት ኩሉ ሂቡና እዩ ክትመጽእ ከላ መዓልቲ ኸ መዓልቲ ጎይታ ከም ሰራቂ ኮይና ክንመጽያ ብሰማያት ዋዕዋዕ እናበሉ ክሓልፉ እዮም ይብለና ዋዕዋዕ እናበሉ ክሓልፉ እዮም ይብለና ቃል እግዚአብሔር ብርኻት بزح مصات بزح نقول لنا بزح بونات رأي يوحنس كوم يزارب رأي يوحنس كوم يزارب ملكتات كلاي مصات انت ايو زبلنا قال እግዚአብሔር ወይ ድማ መጽሓፍ ቅዱስ ዓውዝ እንታይ ይምህረና ዝብል ሓደ እምነት ምሕዳግ እምነት ወዲ ሰብ እምነት ክረክብ ተጻሒፍ እዩ ቆይ ንጎይታስ ናይ ብሓቂ ዳና ኣምኑ ናይ ብሓቂ ዳና ኣምኑ እምነት ክንብዓላ እንታይ ርስና ክንምርምር ይግባአና እዩ ምክንያቱ እዚ ዓለም እዚኣ ስብከታን ናይ ጎይታ ስብከትን ክልተ ኣንጻር እዩ ዓለም እንታይ ትብለካ ክትዕወት እንተራኹንካ ኣዝኻ ክትፅዕር ኣለካ ክትሰርሕ ኣለካ ቃል እግዚኣብሔር ግና ከም ዝተዓወትካ ስራሕ እዩ ብክርስቶስ ኢየሱስ ዓወት ረኺብካ ኢኻ ኣብዚ ዓለም እዚ ንስኻ በቃ መንነትካ ብትምህርትካ ድዩ ብስራሕካ ድዩ ብገለ ክትሃንፆ እያ ትተባብዓካ ዓለም ተጉየካ ቃል እግዚኣብሔር ግና በንጻር እዩ ቃል እግዚኣብሔር ካብ መንነትና ዝተላዕለ ክንሰርሕ ክንዕወት ኢልና ዘይኮናስ ብእሙንነት ኣብ ቅድሚ ኣምላኽ ንዝተዋሃበና ዕዮ ክነዓይ ዓለም ዓወት እትብሎ ዓወት እንታይ እዩ ኣፍልጦት ኣብ ብዙሓት ተኸይብካ ፅቡቕ ኣፍራይነት እንተ ደኣ ጌርካ ዓለም ንስኻ ዓውት ኢኻ ትብለካ ንስኻ ደኣ ዝሰዓርካ ኢኻ ትብለካ ዓለም ቃል እግዚኣብሔር ግና እንታይ ዝብል ንሓደ ንዓወት ክገልፆ ከሎ ቃል እግዚኣብሔር ከምቲ ዓለም ትገልፆ ከምቲ ብዙሓት ዝገልፅዎ ኣይኮነ ንዓወት ዝገልፆ ንዓወት ዝገልፆ እግዚኣብሔር እሙንነት ብእሙንነት ምንባር እዩ ምክንያቱ ክፈርድ ከሎ እንታይ ዝብል ኣብይ ማቴዎስ ዝፃሒፉ ዘሎ ነቶም ኣባጊዕን ኣጣልን ተመሲሎም ዘለው እንታይ እዮም ዝብሎም ነኖ ነቶም ሰብ በኽሪት እምበር እዩ ኣንታ እሙን ሕያዋይ ኣገልጋሊ እሙን እዩ ዝብሎ ሕራይ ኣንታ ሕያዋይ እሙን ኣገልጋሊ እዩ ዝብሎ ነቶም እሙናት ማለት እዩ እንታይ ዝብሎ እሙን ዕዉት ኣይኮነን ዝብሎ እሙን እዩ ዝብሎ ኣብ ዝተዋህቦ እሙን ስለ ዝኾነ ዓወት ማለት ኣብ ቃል ኣምላኽ እሙን ኮይንካ ምግልጋል እዩ እሙን ኮይንካ ምንባር እዩ ሕጂ ንእሙንነትካ ሰብ ከረጋግፀልካ ኣይትደልን ኢኻ ዓለም እትገልፆ ኢልና ንዓወት ብብዙሓት ኣፍልጦ ክትረክብ ከለካ እዩ ኣናውስካ ክትገብር ኣለካ በቃ ንስኻ ክትፈልጥ ኮንካ ኣናውስ ክትገብር ኣለካ እቲ ዕዉት ዝኾነ ኣብ ቅድሚ ኣምላኽ ዕዉት ዝኾነ ግን እቲ እሙን እዩ ንሱ ግን ዘይፍሉጥን ዘይርአን ክኸውን ይኽእል እዩ ብእሙንነት ግና ንኣምላኽ ዘገልግል እምነት ምሕዳግ ሓደ ካብቲ ምልክታት እዩ ሽዑ ብዙሓት ክዕንቀፉ ንሓድሕዶም ሓሊፎም ክወሃሃቡ ንሓድሕዶም እውን ክፀላኡ እዮም ኢሉ ቃል እግዚኣብሔር ጎይታ ከምኡ ኢልና ባዕሉ ኣብይ ጢሞቴዎስ እውን ሽዑ ነቲ ጥዑይ ትምህርቲ ዘይዕገስሉ ዘመን ክመጽእ እዩ ረኹም ሎሚ እኮ ኣብ ቲክቶክ ኣቲኻ ኣብ ዩቲብ ኣቲኻ ኣብ ፌስቡክ ኣቲኻ ቪድዮታት ሓፂር ቪድዮታት ሕልፍ ናርሰብ ነዚ ክጥቕኡ ካ እዩ ዝውዕል ከምኡ ደይኮን ዘሎ ሂወትና ኣምላኽ ግዜ ዝሃበና ክቡር እዩ ግዜና ሂወትና እዩ
نحن قلنا نزي هوتنا أبلاش نحلفه مالتي تعيد حدا ناي ساعة ملء سبكت ناي كلتا ساعات ملء سبكت ناي 6 ساعات ملء سبكت كسمع سبع عقل زي بقول له 4 ساعات 5 ساعات قلنا أبي تيك توك هذا أبي كساقن يوعد مالتي قال زي بينزو كوي نتطعيت مرت زي عقوسلو زبن كمصي شعو اذانو ما سيحيوم كاب حق كملسو لاب صنصوايتات كملسو يميل قال زي زي حدا كابتي ملكتي مغات صله كريستوس انا كريستوس نابله نابلو بزحات بسميك موصيو بزحاتو كسحوتين ناي حاسوت مسيحاتن ناي حاسوت نبياتن كمصيو يمي امو انت تخالهم سنتم حريات اوكا خسحوت يمي رغم ناي بلصقنا بروسبريتي ناي قال احنا قالت له ناي بقى ونجي تبع صوع نو او ጎይታሲ ወኻሩ ጉድጓድ ኣለወን እ ወዲ ሰብ ግና ርእሱ ዘፅልላ ይብሉን ኢሉ ዓለም ግራ ሰብ ከና እንታይ ዝኽልወካ ኣሎ ገዛ ክልወካ ኣሎ ገዛ እንተ ዘይገዛኻ ገዛ ማኪና እንተ ዘይወነንካ ገለ እቲ ናይ ዓለም ስብከት ማቴርያላዊ እዩ ማቴርያላዊ እዩ ጎይታ ግን ኩሉ እንተመርቢርኮስ ጎይታስ ነይርዎ ደዚ ተይልኩምስ ኣይነበሮን እሱ ኣብ መብልዕ ባል ድቅስ ንሕና ግዳ ከመይ ዝበለ ፅቡቕ ኮሳሎም ኮፍ ንብል ከመይ ዝበለ ልስሉስ ዓራት ድማ በጢና ንሓድር ኣለና ማለት እዩ ጎይታና ኢየሱስ ክርስቶስ ግና ከምኡ ይነበሮን ስለዚ ካብቲ ናይ ሓሶት ዝበሃል ሓሶት ፌክ ዝኾነ ህይወት ፅቡቅ ጌርና ስን ቃል እግዚኣብሔር ክንዓሙቕ ክንምርምር ይግባአና እዩ ንሱ ሕማቅ ስለ ዝኾነ ኣይኮነን ብርኻት ሕማቅ እቲ ፅቡቅ ሲ ኣብ ዓለም ዘሎ ኩሉ ሰናይ ነገር ኩሉ ፅቡቅ ነገር ብገዛ ርእሱ ንሱ ሕማቅ ኣይኮነን ፅቡቅ እዩ ነገር ግን ምልኣት ፅቡቅ ኣይኮነን ንሱ ምልኣት ፅቡቅ እግዚኣብሔር እዩ ምልኣት ክህበካ ኣይክእልን ኣብ ሂወትካ ንሱ እንተዳ ዘይሃሊካ ንሱ እንተዳ ዘይጌርካ ነገዛ ርእስኻ ተጨንቃ ተበሳጭ እንተዳ ሃሊኻ እትጋገለኻ ማለት እዩ ንሱ ክትቀመሉ ትኽእል ኢኻ ፀገም ዘለ ኮምፒተር ኣብ ምሳይ ኣላ ይጥቀመላ ኣለኹ ወንጌል ስብከላ ኣለኹ ካልእ ኸይድ ማፅሕፈላ እዩ ትምህርቲ ይመሃረላ ፅቡቅ እዩ ይጥቀም ግን ኮምፒተር ዘይብለ ኢለ ግን ጭንቕ ልበል ሓንቲ ግዜ ክህልወኒ ግን ኣይግባእን ማለት እዩ እዚ ከዓ እቲ ከም ዝመፅእ ሰሚዕኩሞ ዘለኹም ፀረ ክርስቶስ መንፈስ እዩ ሕጂ እውን ድሮ ኣብ ዓለም ኣሎ ኢሉ ዮሃንስ እውን ኣብ መልእኽቱ ብዛዕባ እቲ ምግሃት ፀረ ክርስቶስ ይዛረብ እዩ እዚ እንታይ እዮም ዝብሉ ንሶም ኣነ ክርስቶስ እየ ይብሉ ዘበን ቀረባ እዩ እንዳበሉ ይዛረቡ ብዙሓት በብዘበኑ ይትንስኡ ብዙሓት በብዘበኑ ድሕሪ ሰርጅ ገርና መንስኪ ኣነ ክርስቶስ እናበለ ተንስኡ ኢልካ ድሕሪ ሰርጅ ጌርካ ክመፁና ክርኽቡራ ይኽእሉ እዮም ይውሓዱ እዩ ብዙሓት ክመፁ ይኽእሉ እዮም ማለት ብዙሓት ድማ መንፈሳዊ ዘይኮነ ግን ከዓ ብክርስትና ዝሽቀጥካ ብዙሓት ኣሎ ማለት እዩ እዚ ኩሉ ሓደ ካብቲ ምልክታት እዩ ዝኸውን ማለት እዩ ስለዚ ጎይታና ኢየሱስ ክርስቶስ ብንጹር ነጊሩና ዘሎ ሓቂ ኣብዚ ቃል ተቓል ኣምላኽ ባዕልኩም ክተንበቱ ለኩም ኩሉ እዚ ንብዙሓት ሰዓብቲ ክርስቶስ ከስሕቱ ከም ዝኾኑ ኩሉ ግዜ ካብ ኣገልጋሊ ሓሊፍኩም ናብቲ ምንጭ ክትከዱ ኣለኩም ብርኻት ኣብቲ መሃሌ ዘላ ፍትውት ከመይ እያ ትብሎ ኣብቲ ከተማ እናዘረት ከላ እቶም ዘብዐኛታት ረኺባቶም እቶም ሓለውቲ ከተማ ረኺባቶም ሽዑ ካብኦም ቅርብ ሕልፍ ምስ በለት ነቲ ፍትዋ ረኺባቶም እቶም ዘብዐኛታት እቶም ሓለውቲ ከተማ ኣገልገልቲ እዮም እዮም ጓሶት ክኾኑ ክኢሎም እዮም ይኽእሉ እዮም ቃል እግዚኣብሔር ዝነግሩ ክኾኑ ክእሉ እዮም ካህናት ጳጳሳት ክኾኑ ይኽእሉ እዮም መምህራን ክኾኑ ይኽእሉ እዮም ካብኡ ሓሊፍካ ካብኦም ቅሩብ ሕልፍ እንተዘይልካ ኣብኦም ተሓፂድካ ብምንባር ባርያ ጥራሕ ክትኮን ትኽእል እናቶም ባርያ ጥራሕ ክትኮን ትኽእል ስለዚ ቃል ኣምላኽ ከም ዝነገረና ሕልፍ ቅሩብ ሕልፍ ክንብል ኣለና ኪነው ሓሊፍካ ኪነውቲ ትበሃሉ ቃል እግዚኣብሔር ትምሃሩ ኣለኹም ኦኬ እስኪ ኢልኩም ክትምርምሩ ይግባእኩም ቃል እግዚኣብሔር ናብ ቃል ኣምላኽ ክንመፅእ ይግባእ ብዛዕባ ምፅኣት ቁርብ ትንክፍ ኣቢልና ኣለና ኣይወዳእናን ክንቅፅሎ ኢና እውን ናብቲ ምንጭ ክትሓልፉ ኣለኩም ናብቲ ምንጭ ናብቲ ቀንዲ ክትሓልፉ ክትክእሉ